ተሓጉሶም ኩሎም ክስሕቁ ተተኳሲ ክባርኹ ረኣኽዎ ሰዓዓሙ ንኣዋርሕ ተቐያየሙ ረኣኽዎ ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ኣብ ከባቢና ርሑስ ዓመት ይግበረልና። ሰላም ዓመት ይግበረልና። ሰላም ድዩ ዝኸበርኩም ተዓዘብትና? መደብና እንዳቐጸለ እዩ። ሕጂ ከኣ ነለኩም ዝሓውና ብሕቶ መጀመርታ መን እዩ ሽምካ? ምራዊ መሓሪ ባረጋዊ። ባረጋዊ፣ ጽቡቕ። ባረጋዊ ሓወይ፣ ሰለስተ ሕቶ ክትሕተት ኢኻ። ሰለስቲኤን፣ ክልተ ሕቶ ካብዘን ሰለስተ ተመሊስካ፣ ካምሲን 50 ኣለትካ፣ ዕዉት ክትኸውን ተስፋ እገብር። ጠዋል ብዓረብ እዩ። ኦኬ፣ ሕራይ። ምስላ ክሓተካ እየ። ከም ዓብዪ ዝጨሓመ፣ ከም ህፃን ዝተሓዝለ መን እዩ? እ? ኣይሰማዕኩን። እዚኣ ኣይሰማዕኩን። ከም ዓብዪ ዝጨሓመ፣ ከም ቆልዓ ዝተሓዝለ መን ይበሃል? ኣባሓጎ። እዚኣ ዘይብልና። ኣባሓጎይ። ኣይመለስካያን። ካልኣይ ሕቶ፣ ኣብ ግዜ ማእከላይ ዘመን ኤርትራ እንታይ ተባሂላ ትጽዋዕ ነይራ? ኤርትራ ማለት ቀይሕ ባሕሪ። ቀይሕ ባሕሪ። ኣይመለስካያን። ምድረ ባሕሪ እያ ትበሃል ነይራ። ሳልሳይ ሕቶ ኣለትካ። ኣጆኻ። እሞ ክልተ እንድሕር ዘይመለሰ እኮ ሓንቲ። ኦኬ፣ ክልተ ኣይመለስካን ባረጋዊ። ዝኾነ ንዮሃና ክትብሎ ትኽእል፣ ብምኽንያት ሓድሽ ዓመት ተሊካ ዮሃና ክትብል ትኽእል ኢኻ። ንኹሉ ህዝቢ ኤርትራ ዮሃና ይብል፣ ንኹሉ ህዝቢ ኢትዮጵያ ከዓ ዮሃና ይብል። ንዓኹም ከዓ። የቐንየልና፣ የቐንየልና። ዝኸበርኩም ተዓዘብትና፣ መደብና እንዳቐጻሊ እዩ። ሕጂ ኣይተዓወተን ዘሎ ዕዉታት ክንደሊ ኢና። ያላ። ክቡራት ተዓዘብትና፣ ርሑስ ሓድሽ ዓመት እንዳበልና ኢና እዚ ነካይዶ ዘለና መደብ ሕቶና። ሕጂ ኣብ እንዳ ቡና ንቑሓት ሰባት ኢና መጺና ዘለና፣ ነቒሖም ኢልና ኢና ነገርሆም ዘለና። መጀመርታ ሽምካ ክተላሊና? ሙሉእ ሽመይ ሳልሕ ዑስማን ቴድሮስ ይበሃል። ኦኬ፣ ሳልሕ፣ እዚ ሕቶ ንመዘናግዒ ንሓድሽ ዓመት ኢልና ንሓቶ ዘለና ሕቶ እዩ። ሰለስተ ሕቶ ክንሓተካ ኢና። ክልተ ሕቶ እንተመሊስካ ካምሲን ኣለትካ። ኣጆኻ። ኦኬ፣ ዕረ ዘይጠዓመ መቐረት ዳሽ ኣይፈልጥን። ዕረ ዘይጠዓመ መቐረት? ዳሽ ኣይፈልጥን። ጣዕሚ? ኣጆኻ፣ ኣጆኻ። መቐረት። ኣጆኻ፣ ሓንቲ ዕድል ኣለትካ። ዕረ። ቀሪብካ ኔርካ፣ መዓር ኣይፈልጥን እያ እታ መልሲ። ኦኬ። ኦኬ፣ ካልኣይቲ ሕቶ። ናይ 2016 ተዓዋቲ ኩዕሶ እግሪ ዋንጫ ኤውሮጳ መን ነይራ? ብሃገር ማለት ድዩ ወይስ ውልቀ ሰብ? ተጻዋታይ ውልቀ ሰብ ድሞ ወይስ ክለብ? ክለብ ኩዕሶ እኳ ብዙሕ ኣይርእን እየ፣ ግን ክፍትን። ቸልሲ? ኣይመለስካያን ዘለኻ። ካልኣይቲ። ኣርሰናል። ኣታ ሰብ ድየ የለን ብዛዕባ ብታ። ኣይመለሰን ዘሎ። ኣይመለስካያን ዘለኻ። ብሓፈሻ ርሑስ ሓድሽ ዓመት ዮሃና ንመላእ ህዝቢ ኤርትራ ትብሎ ተሊካ ዮሃና ዕድል ክበካ። ንምሉእ ህዝቢ ኤርትራ፣ ከምኡ እውን ጎረቤት ሃገር ኢትዮጵያ ማለት እዩ። ካልእ የብለይን። ወዲኻ? የቐንየልና፣ ክብረት። እሺ፣ ክብረት ሃብልና። ክቡራት ተዓዘብትና፣ ከምዚ ትሪእዎ እዩ መደብና ኣይተዓወተን ደሎ። ክቡራት ተዓዘብትና፣ ኣብዚ ጎነይ ኣሎ፣ ክንሓተካ ኢና። ፍቓደኛ ዲኻ? ፍቓደኛ እየ። ኦኬ፣ ክልተ ሕቶ ክንሓተካ ኢና። ሰለስተ ሕቶ ክትሕተት ኢኻ። ክልተ ተመሊስካ ካምሲን ተዓዋቲ ኮንካ ኣለኻ ማለት እዩ። ኣጆኻ። መጀመርታ ሽምካ መን እዩ? ኣብርሃም ተስፋጋብር እበሃል። እሺ ኣብርሃም። ኮኾብ ተዓዋቲ ሽንግርዋ 2018 መን ይበሃል? ኣብ ሽንግርዋ 2018 መን ይበሃል? ቴዲ ኬፍ። ናይ 2018 መን ይበሃል? ኣጆኻ። ወዲ ባረንቱ እዩ ሽሙ ግን። ኣጆኻ፣ ቀሪብካ ኣለኻ። ኣጆኻ። ሽሙ ፈለጥኩን ግን ካብ ባረንቱ ከም ዝመጸ ፈልጥ፣ ወዲ ባረንቱ እዩ ኸኣ ሽሙ ግን። ኦኬ፣ ዓዱ ኣምጺኻዮ ኣለኻ፣ ሽሙ ግን ዓወት ይበሃል። ናብ ካልኣይቲ ሕቶ ክንከይድ ኢና። ኣራይ፣ ካልኣይቲ ሕቶ፣ ካብ ባህላዊ ሙዚቃ መሳርሕታት ኤርትራ ሓሙሽተ ጥቀስ። ዋጣ፣ ክራር፣ ከበሮ፣ ሻምብቆ፣ መሰንቆ። መሊስናየን ኣለኻ። ኦኬ፣ ሓንቲ ሕቶ መሊስካ ኣለኻ። ዝበረኸ እንባ ካብ ዓለም መን ይበሃል? እምባ መጠራ። ከመይ ብግምት ማለት? ወላ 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 ሓዝኩኻን ኣለኹ። ኣጆኻ ፈትን፣ ኣጆኻ። I don't know. ኦኬ፣ ኤቨረስት ትበሃል። ኤቨረስት ትበሃል። ብሓፈሻ ንመላእ ህዝቢ ኤርትራ ዮሃና ክብል ይፈቱ። ንዝኾነ መልእኽቲ ተመሓላልፍ ትኽእል ኢኻ። ኦኬ፣ ንምሉእ ህዝቢ ኤርትራ፣ ብፍላይ ንመተዓብይቲ ጭንጋዕ፣ ስድራይ ከኣ፣ ንኣሕዋተይ፣ ንማዘር፣ ኣብ ዘለዎም ሰላም ጥዕና ንምነ። ርሑስ ሓድሽ ዓመት ክኾነልና ከኣ ንዓኹም ከኣ። ታንክስ፣ እንዳመስገና ኢና። ርሑስ ሓድሽ ዓመት። የቐንየልና። ኦኬ፣ ሰላም፣ ከመይ ውዒልካ? ፍቓደኛ ዲኻ? ብምኽንያት ሓድሽ ዓመት ሓንቲ ሰለስተ ሕቶ ኣለዋ ክንሓተካ። እሺ፣ ጸገም የብሉን፣ ፍቓደኛ እየ። ኣራይ፣ ሰለስተ ሕቶ ኣለዋ፣ እተን ክልተ ተመሊስካየን ችኳንታ ኣላትካ። በታ ቀዳመይቲ ክጅምር። ካብ ኣብ ፊደላት ABCD ክንደይ እዮም? M ከ መበል ክንደይ ይርከብ? ፊደላት ABCD 26 እዮም። M ከኣ መበል 13 ይርከብ። መሊስዎ ኣሎ። ባሕቆ። ኦኬ፣ ናብ ካልኣይ ሕቶ ክንኣቱ ኢና። ኣጆኻ፣ ኣነ ምስላ እየ ክሓተካ። ክሰርቀኒ ዝረኣኽዎ ዳሽ ዳሽ ዳሽ። ክሰርቀኒ ዝረኣኽዎ ኣጆኻ። ኣብ ምስላ እኳ ብዙሕ ንፋዕ ኣይኮንኩን። ፈትን። እንታይ እሞ ንብለካ ኢና? እዚኣስ ብዙሕ ኣይፈልጣን እየ ምስላ ሓቂ። ኦኬ። ክሰርቀኒ ዝረኣኽዎ ክህበኒ ነይኣመንክዎ እያ ትብል እታ መልሲ። እዚኣ ሳልሰይቲ ተመሊስካ ኣላትካ። ኣብ 2000 ዓመተ ምህረት መራሒ ናይ ኣሜሪካ መን ይበሃል ነይሩ? 2000 ዓመተ ምህረት? ጆርጅ ቡሽ ክኸውን ይኽእል። እንታይ ይሓስብ ኣሎ? ኣብርሃም ሊንከን። ሳልሰይቲ ዕድል። ኣይኣኽለና በቃ። ኣይመለስካይን ዘለኻ። ቢል ክሊንቶን ይበሃል። ኦኬ፣ እንዳመስገና ኢና። ንዝኾነ ብምኽንያት ሓድሽ ዓመት ዮሃና እትብሎ ሰብ እንተሊካ ዮሃና ክትብል ትኽእል ኢኻ። ሕራይ፣ መጀመርታ እግዚኣብሔር ኣምላክ ካብ 2019 ናብ 2020 ዘሰጋገረና ዘሎ ከተመስገነ ይኹን። ብምቕጻል ንምሉእ ስደተኛ ነባሪ ኣዲስ ኣበባ ኤርትራዊ እንቋዕ ናብ መበል 2023 ዓመተ ምህረት ኣብቅዓካ ብሎ። ብድሕሪኡ ንወለደይ ኣብ ዓዲ ዃላ ዝርከቡ መምህር ገብረ ኣምላክ ጳውሎስ ምስ በዓልቲ ቤቱ ወይዘሮ ውዳሴ ሚካኤል፣ ንኣሕዋተይ ብኹሉ ንህዝቢ ኤርትራ ብሓፈሻ ኣብ ሃገር ኤርትራ ዘሎ እንቋዕ ሓጎሰካ ክብሎ እደሊ። እንዳመስገና ኢና፣ የቐንየልና። ርሑስ ሓድሽ ዓመት፣ እንዳመስገና ኢና።